ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ስማዕ እስኪ፣ እንታይ ዓይነት ፍጥረት እዩ ዘሎካ ኣንታ? እዚ ኩሉ ዕርክነትናን ዕላልናንሲ ምርዑው ምዃንካ ተገለጽካለይ እንታይ ይጎድለካ? በዓል ኣነ ኢና ዓያሹ ትም ኢልና ሃለፍ ንብል እምበር፣ በብዓቕማ እባ ኩላ ጎራሐ። እዚ ኸ ኣየናይ ምስጢር ኮይኑ እዩ ክትሓብኣለይ ወደይ? ዋይ! ኢልዎ ገጹ ኣሲሩ። ቁሩብ ሕሰብ እባ እታ ጫረ። ካልእ ዝዕለል ቁም ነገር ተሳኢኑስ፣ ምርዕውየ ሰበይተይካ እከሊት ትበሃል እናበልኩ ቆሎ ጥጥቖ ከዕልለካስ እንታይ ኮይኑ ይስምዓካ? ኩነታተን ግዳ ግለጸለይ። ጫረ መረባዕ እናዓጸወ፣ ምምጻእሲ ደሓን እየን መጽየን። ኣብ እንዳ ምሕረት ቡን ይሰትያ ኣለዋ። መጀመርያ እኳ ሓውትኻ እያ መሲላትኒ ነይራ። ኣዴኻ በዓልቲ ቤቱ እያ ምስ በላኒ ግን ነታ መልእኽቲ ከም ብሓድሽ ኣሪመያ። ነዛ ምልዖ ትመስል ሰበይቲ ሓዲግካ ኢኻ ተሰሊፍካ። ወላሂ ማራ ዋሒድ ጨካን ኢኻ። ኣነ እንተዝኸውን ነዚኣ ገዲፈ ፈጺመ ምተሰለፍኩ ነይረ። እምቧእ ክብል ኣስሒቕዎ። ጫረ ነዚ ረኺብካ እንድኣ ኦሮማይ ሙፍትኻ ወዲኻ ትቅኒ ኢኻ። ብዝኾነ ኣብ በይንናስ ደሓን፣ ኣብ ቅድሜን ጥራይ ጭርቃን ከይተብዝሕ። ከም ተጋደልቲ ቁም ነገር ዘይብልና ክንጫረቕ ንውዕል ጥራይ ከይመስለን። እባባባባባ፣ ትም ጥራይ በል። ዘይሎሚ ዘይረኸብኩኻስ ደርሆ ጻሕቲራ ትረኽቦ ሽጣራ ክትጥቀመለይ ትፍትን? ንኺድ ጥራይ ይጽበያና ኣለዋ። ብፍላይ ሮዛ ርሑቕ ድዩ ትድፋዕ ክትብል እያ ጸኒሓ በጃኻ። ኢሉ መሪሕዎ ክስጉም ጀሚሩ። ትኩስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ልብ ወለድ ዛንታ ሮዛን ሰሌን መበል 45 ክፋል። ኣብቲ ደንበ ድምጾም ምስ ተሰምዐ፣ ሮዛ ካብ ዝነበረቶ ብድድ ኢላ ከም ቆልዓ ብምጉያይ ናብ ኣፍ ደገ ኣምሪሓ። ኣብ ልዳት ምስ ተራኸቡ፣ ሰሌ ሓወይ! ውይ፣ ሰሌ ሓወይ! ኢላ ብኽልተ ኣእዳዋ ዓትዒታ ድሕሪ ምሕቋፍ ስዒማ ምጽጋብ ስኢናቶ። ካስትሮ ብወገኑ ንዓመታት ሰቲርዎ ዝጸንሐ ናፍቖቱ ገንፊሉ ማዕረ ግብረ መልሲ ኣርእዩ። ወይዘሮ ገብርኤላ ብዓቕሊ ክጽበያ ጸኒሐን። ኣንታ ሰለሙን ወደይ፣ ከመይ ትኸውን? ደሓን ዲኻ ዘወደይ? እናበላ ደጋጊመን ስዒመንኦ። ኩነታቶም ይትረፍ ንዓታቶም ንረኣይኦም እውን ዘደፋንቕ እዩ ነይሩ። እቲ ንጭርቃን ውዒሉ ዝሓድረሉ ጫረ ከይተረፈ፣ ኣዒንቲ ሮዛ ንብዓት ቆጺረን ምስ ተዓዘበ፣ ኣብ ዓሚቕ ትዝታ ኣትዩ ዝን ኢሉ። ወላዲቱን ዝፈትዋ ሓፍቱን ኣብ ቅድሚ ዓይኑ ግትር ስለ ዝበልኦ፣ ኣብታ ሓጻር ህሞት ምስኣቶም ኣይነበረን። ምሕረት ንባዕላ ኣብ ሳሕል ዘሎ ሰብኣያ ተራእይዋ፣ ኣብ ትዝታ ተሸሚማ ድሕሪ ምጽናሕ፣ ተሰዓዒሞም ምስ ወድኡ፣ ናብ ውናኣ ብምምላስ፣ እሞ ናብ መረባዕ ደኣ ዘይንኸይድ? ኢላ ፈርኔሎ ተሰኪማ መሪሓቶም ናብታ ግፍትን ኢላ ዝነበረት ገዛ ኣምሪሓ። ካስትሮ ኣብ ምእዲ ኮፍ ድሕሪ ምባል፣ ካላሽኑን ዕጥቁን ብሸነኽ ትርኣስ ኣቐሚጥዎ። ወይዘሮ ገብርኤላን ጫረን ኣብ መንበር ምራን ፊት ንፊት ኮፍ ምስ በሉ፣ ምሕረት ንካስትሮ ሻሂ ከተፍልሓሉ፣ ነቲ ሓሙኽሽቲ ኣኪቡ ዝነበረ ፈርኔሎ ገፍገፍ ኣቢላቶ። ሻሂ ክሳዕ ትፈልሕ ናይ ሓባር ዕላል ሒዞም ወኻዕ ክብሉ ጸኒሖም ከኣ፣ በብቑሩብ ኣብ ክልተ ጉጅለ ተኸፊሎም። ሮዛ ንካስትሮ ብሒታ ከተዕልሎ እንከላ፣ ወይዘሮ ገብርኤላ ድማ ንጫረ ሓፈሻዊ ኩነታት ኣስመራ፣ ህዝቢ ኣጓኒፍዎ ዘሎ ናይ መነባብሮ ጸገም የዕልልኦ ነይረን። ሻሂ ድሕሪ ምስታዮም፣ ድራር ክሳዕ ዝቕረብ፣ ሓንሳብ ብሓባር፣ ሓንሳብ ድማ ብጉጅለ ብምዃን ወጃዕ ምባል ቀጺሎም። ምሕረት ሰማዒት ነይራ እምበር፣ ኣብ ዕላሎም ኣይተሓወሰትን። ንሮዛን ካስትሮን ብትሑት ድምጺ ክዛረቡ ከለዉ ሰሰሪቓ እናጠመተት ግና ንፍቁር በዓል ቤታ ዘኪራ ብናፍቖት ትሕመስ ነይራ። መስክነይቲ ጃንሆይ ብዕልዋ ካብ ዝፋኖም ኣብ ዝወረዱሉ ወርሒ ዝተመርዓወት ኮይና፣ ሰብኣያ ውዱብ ጸኒሑ ብጸላኢ ምስ ተፈልጠ፣ ቀቅድሚ ሓርነት ከተማ ደቀምሓረ ሕቑፉ ከይጸገበቶ ናብ ሳሕል ወሪዱ። መሬት ምስ መሰየ፣ ምሕረት ነታ ተጠንቂቓ ዝሰርሓታ ጸብሒ ሽሮ ብጉዕ ኣሰንያ ቀሪባትሎም። ሮዛን ወይዘሮ ገብርኤላን ሓጎስ ግዲ ኣኺልወን ብዙሕ ኣይበልዓን። ካስትሮ ግና ድሕሪ ሓርነት ከተማ ደቀምሓረ ጥዕምቲ ሽሮ ክበልዕ ንመጀመርያ ግዜኡ ስለ ዝነበረ፣ ምስ ጫረ እናዕለለ መኣዲ ኩስትር ክሳዕ እትብል በሊዑ። ኣእዳዎም ምስ ተሓጽቡ፣ መጻእና ኢሎመን ክዳን ለይቲ ከምጽኡ ተፈልዮመን። ዓይንኻ ከንቁርኻ ዘይትርእየሉ ጸልማት ስለ ዝነበረ ኸኣ፣ ላምፓዲና ወሊዖም ናብታ ጫረ ከም መደቀስን ቤት ጽሕፈትን ዝጥቀመላ መረባዕ ኣትዮም። ጫረ ፋኑስ ወሊዑ፣ "በል ሕጂ መርዓትካ ከይትጸርፈና፣ ጥዕይ ዝበለ መንጸፍ ንምረጸላ" ኢሉ ኣብቲ ንእዲ ካብ ዝነበረ ኮቦርታታት ክመርጽ ጀሚሩ። "ኣታ ጫረ፣ ብዙሕ ኣይትሸገር እንዶ። ንሕና እኳ ዘለናዮ፣ ንኽልተ መዓልቲ ምጽዋር ከይትስእን ዲኻ ተሰኪፍካ? እምባዕ!" ኢልዎ ካስትሮ ንቓል ዓለም ዘይኮነ ናይ ልቡ። "እቲ ዝንጸፍን ብላዕሊ መኽደን ዝኸውን እየ ዝፈልጥ ዘለኹ። ናይ ናትካ ባዕልኻ ትፈልጥ። እታ ጓል ሰብ ግን ጋሻ ስለ ዝኾነት ኮርኪሕዋ ክትሓድር ግቡእ ኣይመስለንን። ደሓር ከኣ ንኹሉ ሰብ ከም ነብስኻ እባ ኣይትውሰዶ። እንካ ጥራይ ሓዝ። ዋዕ! እዚኣተን ቁሩብ ደሮና ደሮና ስለ ዝጨንዋ ንመንጸፍ ግበርወን ኢኹም። እዚኣተን ከኣ ቁሩብ ሕዝ ዝበላ ስለ ዝኾና ብላዕሊ ትኽደንወን" ኢሉ ብርክ ዝበለ ወዲ ዓከር ኮቦርታታት ኣሕቒፍዎ። "እምባዕ! በዚሑ እታ ጫረ፣ እዚ ኩሉ ደኣ እንታይ ክኸውን እዩ? ትም ኢልካ እስከ ሰውረረር ኣይተብዝሕ እስከ ካስትሮ፣ ባዕ! ሰውራ ኮይኑ እምበር ካልእ እኮ እዩ ዝግብኣካ ነይሩ። ንኺድ ጥራይ!" ኢሉ ደድሕሪኡ ብምውጻእ መረብዑ ብልኬቶ ዓጽዩ። "እሞ ጽባሕሲ ሕቖ ትኽ ክትብል እያ ማለት እዩ፣ እዋይ!" ኢልዎ እናስሓቐ። "ክላእ፣ ጫረ ድማ ከምኡ ኢልካ ዘረባ ጓሱ ጥራይ ክትዛረብ ክትነብር? ቁሩብ እስኪ ወርዚ። ክንዲ ሰብ ኣኺልካ እኮ ኢኻ። ዋ፣ እንታይ ክትደግም ደሊኻ? ሎሚ እብለካ ኣለኹ፣ ዝበልካ እንተበልካ ኣይምልሰልካን እየ። ኣነ ገድድ ምሳኻ ዝዛረብ። ሕጂ ግን እንታይ ግበር መስለካ? ሮዛ ቀልጢፋ ክትድቅስ ደልያ ስለ ዘላ፣ ቁሩብ ምስ ኣዕለልና፣ በሉ ዕረፉ ሕጅስ ኢልካ ንበዓል ኣደይ ብሜላ ሒዝካ ንውጻእ ኢኻ" ኢልዎ። ብግቡእ ኣይርድኣንን ይኸውን ኢሉ ነተን ቃላት እናተሰከፈ እዩ ኣውጺእወን። ከም ዝፈርሖ ግና ኣይነበረን። ጫረ ኣብኡ በጺሑ ቁም ነገረኛ ብምዃን፣ "ተረዲኤካ ኣለኹ። ነዚ ዘለኩም ሓጺር ግዜ ብግቡእ ክትጥቀምሉ እንተኾንኩም፣ በይንኹም ክንገድፈኩም ኣለና" ክብል መሊስሉ። ድሮ ኣብቲ ህድሞ ቀሪቦም ስለ ዝነበሩ ድማ ድምጹ ኣትሕት ኣቢሉ እዩ ዝዛረብ ነይሩ። ምሕረት ነቲ ሒዞምዎ ዝመጹ ኮቦርታታት ተቐቢላ ንእዲ ክሳዕ እተነጻጽፍ፣ ኣብታ ንሰለሙን መሕጸቢ ሰብነቱ ዝኸውን ድስቲ ሰኽቲታትላ ዝነበረት ፈርኔሎ ከቢቦም ከዕልሉ ከለዉ፣ ሮዛ ካብ ዘንቢል ኣንሶላ ኣውጺኣ ንምሕረት ትሕግዛ ነይራ። ኣነጻጺፈን ምስ ወድኣ፣ ሮዛን ምሕረትን ኣብ ንእዲ ጎኒ ንጎኒ ኮፍ ኢለን ዕላል ጀሚረን። ሮዛ ግና ኣብቲ ዕላል ነይራ ክበሃል ኣይክእልን፣ ክኸዱላ ጥራይ እያ ትጽበ ነይራ። ዕላል ረሲኑ ምስ ረኣየቶ ግና፣ ምስ ምሕረት ዝጀመረቶ ዕላል ክትቅጽሎ ተገዲዳ። ኣብ መንጎ እቲ ምዉቕ ዕላሎም፣ ጫረ ንሮዛ ሰሰሪቑ ክጥምታ ጸኒሑ፣ "በሉ ሕጅስ ክንገድፈኩም ኣዕርፉ፣ ብፍላይ እዘን ኣጋይሽ ደኺምክን ትህልዋ ኢኽን" ድሕሪ ምባል ብድድ ኢሉ። ወይዘሮ ገብርኤላ እንተ ንቓል ዓለም ድየን እንተ ሓቀን፣ ኣይ፣ ኣነ እውን ዕላል ጥዒሙኒ እምበር፣ ካንተኻ ኢለ ጸኒሐ። ደሓን ሕደሩ እዞም ደቀይ። ብምባል ተሲኤን። ሮዛ ግዜ ከም ብዕሪር ተመጢጥዋ ስለ ዝጸንሐ፣ እዋይ፣ ደሓን እቶ ጫረ። ኢላ መሪቓቶ ብውሽጣ። ንበይኖም ምስ ተረፉ ኸኣ ቀሪባቶ ዝጸንሐት ጥስቲ ናብ ገዛ ብምእታው፣ ሃየ በል ንዓ ሰብነትካ ተሓጸብ ሰሌ። ኢላቶ ንካስትሮ ሳሙና እናቐረበት ክዳውንቱ ክሳዕ ዘውጽእ ነቲ ቅያር ክኾኖ ኢላ ዝተማልኣቶ ስረ ውሽጥን ካናቴራን ኣብ ኣዲስ ኣበባ ዝኽደኖ ዝነበረ ጃኬትን ስረን ካብ ዘንቢል ከተውጽኦ ከላ ምስ ተዓዘበ፣ ማዕረ ክንድኡ ተገዲሳ ምዝካራ ብልቦናኣ ኣዝዩ እናተገረመ፣ ናትኪ ነገር እኮ ግርም እዩ ዝብለኒ ሮዜ፣ ከመይ ኢልኪ ኢኺ ነዚ ኩሉ ከተርክብሉ ክኢልኪ? ኢሉ ክዳኑ ኣውጺኡ ኣብ ጥስቲ ኮፍ ኢሉ። እዋእ፣ ነዚ እንተዘይዘኪረ ደኣ ኣማኒትካ ኣይኮንኩን ማለት እዩ እኮ ሰሌ። ኣብ በረኻ እንታይ ዓይነት ህይወት ተሕልፍ ከም ዘለኻ ዘይርድኣኒ ድዩ ዝመስለካ? እዚ እኮ ጾር ከይበዝሓና ፈሪሐ እምበር ብዙሕ ነገር እየ ከማልኣልካ ሓሲበ ነይረ። ብዝኾነ ደሓን ንግዜኡ ይኣኽለካ ይኸውን ኢለ እተን ትፈትወን ዝነበርካ ክዳውንቲ ጥራይ ተማሊኤልካ ኣለኹ። እናበለት ነቲ ሒዛቶ ዝነበረት ክዳውንቲ ኣብ ንእዲ ደርብያ ሳሙና ድሕሪ ምዕፋር ሕቖኡ ከተማዝዎ ጀሚራ። ሓልዮትኪ ዝነኣድ እዩ ሮዜ። ምኽንያቱ ኣነ እንተዘይተኸደንክዎ ካባይ ንላዕሊ ዝዓረቑ ብጾት ይኽደንዎ። ግን ከኣ ማዕረ ክንድዚ ዕርቃን እኮ የብልናን። ዘረብኡ ክርድኣ ስለ ዘይከኣለ። እዋእ፣ ስለምንታይ ከ ንስኻ ዘይትኽደኖ? እዚ ረኣኽዎ እንድዩ ክዳንካ። ኢላቶ ብታኒካ ዝቐድሓቶ ማይ ሒዛ ደው ብምባል። ምኽዳን ደኣ ክኽደኖ እየ እኮ። ቅያር ምሓዝ ግና ካብ ሰውራዊ ስነ ምግባር ወጻኢ እዩ። ኣብ ሰውራ ሓላፍን ተራን ብማዕርነት ኢና ንመሓደር። ዝጠቅም ንብረት የለን እምበር ንኹሉ ብሓባር ንውንኖ። ንኣብነት ሬድዮ ተማሊእክለይ እንተ ትነብሪ ብሓባር ምተጠቐምናላ ኔርና። ብሓጺሩ ንተጋዳላይ ከም ንብረት ህዝቢ ተረድእዮ። ንገዛእ ርእሱ ንብረት ሰውራ ስለ ዝኾነ ንብረት ከጥሪ ግቡእ ኣይኮነን። ተረዲኡኪ ዶ? ኢሉ ከም እትግረምን በዘራርብኡ ከም እትስሕቕን ገይርዋ። ተፍቅሮ በዓል ቤታ ሕልፊ ሰብ ክኽደነላ ትብህግ እኳ እንተነበረት ክትቃወም ትብዓት ስለ ዘይረኸበት ግና። ተረዲኤካ ኣለኹ። ልዕሊ ሰብካ ኣይትጥመን ኣይትዕረቕን ደኣ እምበር እንታይ ገዲሹኒ ባዕልኻ ኣለኻዮ ሰሌ። ኢላ ሳሙና ከተዕፍር ጀሚራ። እዋእ ኣቲ ሮዚ፣ ካልኣይ ግዜ ዲኺ ሳሙና ተዕፍሪ ዘለኺ? እዋእ። ኣታ ሰሌ፣ ድሮ እኮ እንዲኻ ረሲሕካ ኔርካ። እዋእ፣ ሰብነትካ ይበልዓካ እንድዩ። ክንድዚ ዝኣክል ረስሓት ተሰኪምካ ከመይ ኢልካ ትድቅስ ኔርካ? ርስሓት እኮ ከም ስርዓት እዩ ክቕረፍ ጸኒሑ። ኢላቶ እናተገረመት። እዋእ፣ እሞ ሎምስ ከም ደርሆ ከይትመልጥኒ ፍርሒ። እዋእ። ክንደይ ጌርካ ኣለኻ ሰብነትካ ካብ ዘይትሕጸብ እስኪ? እዋእ፣ ክንደይ እሞ ክትብልዮ? ልዕሊ 6 ወርሒ ሓሊፉ ኣሎ እምበር። ዲዮሚዮ፣ እሞ ኣይትሓምምን ዲኻ? ማይ የብልኩምን ድዩ? ሽዑ ሳሙና ስለ ዘይነበረና ብእምኒ ሩባ እናተፋሕፋሕና ከም ዝተሓጸብና ጽቡቕ ገይረ እዝክሮ። ኢልዋ ሽዑ ምስኡ ንዝነበረ ስዉእ ብጻዩ እናዘከረ። ነገራቱ ደንጽይዋ። እዋይ፣ ጸጸኒሕካ እባ ዝገደደ ኢኻ ትሰምዕ። እናበለት ሕቖኡ ምድራዝ ቀጺላ። ሰብ ንኣዋርሕ ከይተሓጽበ ከም ዝጸንሕ ክትሰምዕ ቦኽሪ እዝና እዩ። ተሓጺቡ ምስ ወደአ፣ ንሳ ኣቑሑ ክሳዕ እትእርንብ ጸጉሩ ሰንቲሩ ኣብ ንእዲ ደይቡ። ገዛ ዓጽያ ኣብ ንእዲ ምስ ኣርከበቶ ኸኣ፣ ፍርቂ ሰብነታ ኣብ ኣንሶላ ኣትያ ክዳና ከተውጽእ ጀሚራ። ሰለሙን ጥንቅሊዕ ደቂሱ እንከሎ ናብ ኣጥባታ ቁሊሕ ኢሉ። ቁሩብ ሸጥ ኢለን እምበር ካብ ናይ ቀደም ግዝፈን ዳርጋ ኣይነከያን። ኣብ ውሽጢ ኣንሶላ እናኣተወት። ኣንታ ሰሌ ሓወይ፣ እዚ ጭሕምኻስ ኣይበልዓካን ድዩ? ውሓእ፣ ጽባሕ ስላጽዮ በጃኻ። ጸላኢና፣ ዛዕጊፍካ እንዲኻ። ምስ በለቶ፣ ኢዱ ኣብ ዝባና ኣንቢሩ፣ ኣብ ሰውራ እንታይ ዘይጽወር ሮዝየ? ኣብ ታዕሊም ከለኹ ስለ ዘይለመድኩዎ ማራ ጸሊኤዮ ነይረ። ድሕሪኡ ግን ፈትየዮ። ላጽዮ እኳ ኣይመጸንን። ድሕሪ ምባል ከዛርባ ስለ ዝደለየ፣ ሓቂ ተዛረቢ፣ ናፊቕክኒ ዶ ነይርኪ? ክብል ተወኪስዋ። ኣንኮራ ትሓተኒ ኣለኻ? ብናፍቖትካ ይብላዕ ይስተ ኮይነ ነይረስ። ስቕ በላ፣ ናይ ሽዑስ ኣይትዘክረለይ። ናቱ ገዲፍና ጥጥዑሙ ነዕልል ሰሌ ሓወይ። ኢላ ሓቒፋ ኣብ ከንፈሩ ስዒማቶ። ኣፍኲሶም ክሰዓዓሙ ምስ ጀመሩ፣ በብቑሩብ ሙቐት ሰብነቶም ወሲኹ። ክሳዕ ዝልህልሁ ምስ ተሰዓዓሙን ኣካላቶም ድሕሪ ምድርራዝ ወሲብ ኣብ ምፍጻም ኣትዮም። እዋይ ሰሌ ሓወይ፣ ብፍቕርኻ ክጽለል እየ ኣነስ። ዝብላ ቃላት ብፍኑው መልክዕ ተድምጸን ነይራ። ብኡ ንብኡ ስምዒቶም ኣብ ዝለዓለ ጥርዚ ምስ በጽሐ ተሓቋቒፎም ጸጥ ኢሎም። ድሕሪ ፍርቂ ሰዓት ኣቢሉ ሰሎሙን ዛሕሊ ተሰሚዕዎ ስለ ዝተበራበረ፣ እይ ሰሌ፣ ቆሪርካ ዶ ጸኒሕካ? ኢላቶ ፍሕትሕት እናበለት። እወ፣ ተቐሊዕና ስለ ዝጸናሕና ቆሪረ። እናበለ ኣብ ፍርቂ ሰብነቶም በጺሑ ንዝነበረ ኣንሶላን ኮቦርታን ስሒቡ ከዲንዋ። ከም ብሓድሽ ተሓቋቒፎም ደቂሶም። ትኽስ ክሳዕ ዝብሉ ናፍቖቶም ክገላለጹ ጸኒሖም ድማ ብዙሕ ከይደንጎዩ ዳግማይ ወሲብ ፈጺሞም። ሰዓት 10 ምስ ኣኸለ ኸኣ በጥ ኢሎም ደቂሶም። ቤተ ክርስቲያን ዝግብ ክድወል እንከሎ ሰሎሙን ሽንቲ ማይ ክደፍእ ተሲኡ። መሬት ብግመ ተሸፊኑ፣ ምእመናን ዝግብ ከኣ ጋብታቶም ተጎምጊሞም ነናብ ኣምልኾ ጸሎቶም ከብጽሑ ብጎኒ እቲ መረባዕ ወረር ወረር ክብሉ ተዓዚቡ። ነቶም ኣብቲ ገፊሕ ደንበ ዒሞም ዒፍዒፍታ ባሕሪ ከይገደሶም ብቕሳነት መጉስዕ ዝመልሱ ዝነበሩ ክልተ ኣብዑር ሰጊሩ ኸኣ ኣብ እግሪ እቲ ሓጹር ድሕሪ ምሻን፣ "ሄው፣ ዋ፣ እንታይ ቁሪ እዩ እዚ?" እናበለ ተመሊሱ። ደርገፍ ክብል ምስ ሰምዓቶ ካብ ድቃሳ ተበራቢራ። ኣብ ንእዲ እናደየበ እንከሎ ኸኣ፣ ሰሌ ሓወይ፣ ሽንቲ እንድዩ ደኣ መጺኒ። ኢላቶ። እምቧእ፣ ኣቲ ከመይ ኢልና ረሲዕና ጓለይ? ባዞ ክንቅርብ እኮ እዩ ነይሩና። እሞ ኣብ ደገ ሸንኪ ዶ ትመጺ? መሬት ወጊሑ እዩ እኮ። ኢልዋ። ዋእ፣ ንመን እየ ደኣ ክፈርሕ እንዴ? መሊሳትሉ ሮዛ። ዋእ፣ እንታይ ከይመጽኣኪ ፈሪሕኺ? ድሕሪ ምባል፣ በል ንዕናይ ከሰንየኪ እየ፣ ክዳን ግን ደርቢ። ኢሉ ብኢዱ ሒዝዋ ኣብ ጫፍ ናይቲ ሓጹር በጺሑ። ቁሪ ኣሎ። እናበለት ሽንቲ ማያ ደፊኣ ምስ ወደአት ንገዛ ኣትዮም ኣብ ንእዲ ደይቦም። ኮቦርታ ምስ ተኸድኑ፣ ኣብቲ ድፋዕ ትብልዎ ኸ ከምዚ እዋን ዲኹም ትትስኡ? ኢላቶ ብመጠኑ ተበራቢራ። እምባእ፣ ኣብኡ ደኣ ከይደቀስካ ምሕዳር እውን ኣሎ። ሕጂ ንደቅስ ጥራይ፣ ጽባሕ ብዛዕባ ኩሉ ከነዕልል ኢና። ኢሉ ኣብ ግንባራ ስዒምዋ ደቂሱ። ሕራይ ሰሌ ሓወይ። ኢላ ድማ ኣብ ደረቱ ተሸኲዓ። ኣቕቲሮም እዮም ተሲኦም። ሮዛ ክዳና ተኸዲና፣ ገጻ ድሕሪ ምሕጻብ፣ ጸጉራ ኣተዓራርያ፣ ተመራሪሖም ክኣትዉ ከለዉ፣ ቁሩብ ከተዕርፍ ኢልና ኢና እኮ ዘይተሳእናኩም። ኢለንኦም ወይዘሮ ገብርኤላ ሒዘንኣ ዝነበራ ፍንጃል እናቐመጣ። ሮዛ፣ ከመይ ሓዲርኪ ማማ? እናበለት ኣብ ጥቐአን ኮፍ ክትብል እንከላ፣ ሰሎሙን ድማ ካላሽኑ ኣብ መንደቕ ኣጸጊዑ ኣብ ንእዲ ረፈጥ ኢሉ። ምሕረት፣ እሞ ቁርሲ ዶ ከቕርብ? ኢላ ብድድ ኢላ ንውሻጠ ተበጊሳ። ካስትሮ፣ እሞ ጫረ ክንጽውዕ እሞ ክንቆርስ እናበለ ክብገስ ብድድ ኢሉ። ዋይ፣ ጽናሕ ባዕለይ ክጽውዖ እየ። እንታይ ኮይኑ ከደንጊ ወደይ? ኢላ ምሕረት ክትጽውዖ ነጸላኣ ኣልዒላ ብግስ ኢላ። ጫረ ከም በዓል ቆጸራ፣ ማማ ገብርኤላ ከመይ ሓዲርክን? ድሕሪ ምባል፣ መርዓውቲ ከተሲኦም ዶ? ኣብ ስራሕ እንዲና ኣርፊድና። ምሕረት እንተዘይትጸንሕሲ መጸመናክን ኔርና። እናበለ ሕውስ ምስ በሎም፣ እዋይ፣ ምሕረት እዛ ብርኽቲ ዘርእላ እንዶ ክንኹሉ። ስራሕካ ጥራይ ኣይትተዓንቀፍ ዘወደይ። ወረ ክጽውዓካ እናተበገሰት ኢኻ እኮ መጺኻ። ሓማትካ ፈትዋኸ? ወሲኹ ካስትሮ። ኣብቲ ኩሉ ከይበጻሕኩ ብጥይት ኣምሓራ ከይምልዓስ እምበር ሓማተይስ ምፈትዋኒ ነይረን። እናበለ ኣብ ጥቓ ካስትሮ ኮፍ ኢሉ። ወይዘሮ ገብርኤላ ብዘረብኡ ከም ስንብድ ኢለን፣ ዋይ፣ ኣታ ወደይ፣ ወዲ ሰብ ንጽቡቕ እዩ ክምነ ዘለዎ። ሕማቕ ፋል ጡፍ በሎ ዘወደይ። ነውሪ፣ ነውሪ እዩ ነውሪ። ኣምላኽ ዘይፈትዎ ዘረባ ብኣፍካ ኣይተቕርቦ መዓረይ። ጸላኢኹም ይመንጠል። ዋ፣ እንታይ ተሪፉኩም ድዩ? ዓዲ ኣቲኹም እንዲኹም ግዲ። ኢለንኦ ገጸን ኣሲረን። ካስትሮ ንጫረ ብዓይኑ ምስ ገንሖ ሕማቕ ከም ዝተሰምዐን ፈሊጡ፣ "ተጋደልቲ ብኣፍና ዝጸንሓና ስለ ንዛረብ እምበር ሕማቕ ክምነ ኢለ መዓስ ኮይነ ማማ?" ብምባል ከደሳድሰን ፈቲኑ። እወ መዓረይ፣ ከምኡ ደኣ በል ዘወደይ። ወዲ ሰብ መልሓሱ ጥዑም እንተተዛረበሉን ጥዑም እንተስተማቐረሉን እዩ ጽቡቕ። ደሓር ከኣ ወለድኹም ደቂስና ንሓድር ድዩ ዝመስለኩም? ወይለከ ሰብኣይና ሰበይትና ነዞም ደቅና ብደሓን ኣእትወልና። ጥይት ጸላኢና ማይ ቀይረሎም፣ ጽኑዕ ከኣ ኣርግጾም እናበልና ንጽለዮን ንምህለሎን ንኾንቱ ኣይኮነን። ኣምሓራይ ከኣ ዲል የብሎምን ኣዴኻ። ዓወት ናትኩም እያ ዞም ደቀይ። ኢለንኦ ድምጸን እናጎተታ። ጫረ ጽን ኢሉ ክሰምዕ ጸኒሑ፣ "ጽቡቕ ኣለኽን ማማ፣ ኣምላኽ እንተዘይኮይኑ ሰብ ሓይሊ ከም ዘይብሉ ርድኣኒ እዩ። ከም ኣፍክን ጥራይ ይግበረልና። የግዳስ እዞም ኣምሓራ እዚ ኩሉ ቆልዓ ሰበይቲ ክሓርዱ፣ ዓድታት ከንድዱ፣ ቤት መቕደስ ይኹን መሳጊድ ከራኽሱ፣ ጥኑሳትን ሓራሳትን ከይተረፈ ክቐትሉ ከለዉ፣ ኣምላኽ ስለምንታይ ብቕጽበት ከም ዘይቀጽዖም ወይ ካብቲ እከይ ስርሖም ደው ዘየብሎም ግርም እዩ ዝብለኒ። ካልእ እትረፍሲ እቲ ህዝብና ኤህ ዝብሎ መርገም ኣይበጽሖምን ድዩ?" ክብል ካልእ ዘረባ ኣስዒቡለን። ጫረ ገለ ብጾት መታን ከሕርቕዎ ኣምላኽ የለን ክብልዎ እንከለዉ ኣትሪሩ ይቃወም እኳ እንተነበረ፣ ሳሕቲ ብዛዕባ ግፍዕታት ጸላኢ ክዝክር ከሎ ግና ከይተረድኦ፣ "ክላልያ ኣበይ ዘሎ ኣምላኽ እዩ? ባዕ!" ምባል ኣይሓድግን ነይሩ። ወይዘሮ ገብርኤላ ንሰብ ብሳጓኡ ምጽዋዕ ስለ ዘይለመድኦ፣ ዋይ፣ መን ኢኻ ሽምካ ዘወደይ ብሩኽ? ሓቲተንኦ ከኾምስዖ ዝጸንሐ እንጌራ ውሒጠን። "ደሓን ጫረ እንተበልክና ንጸገም የለን" ክብል መሊሱለን። ጫረ ብቐንዲ ስሙ ክጽዋዕ ኣይፈቱን እዩ ነይሩ። "ገብረ ክርስቶስ እዩ ሽሙ" ኢልወን ካስትሮ እናሰሓቐ። ጸላኢና ጫረ ይኹን። ከመይ ዝበለ ሽም ኣምላኽ ሒዝካ ከለኻሲ ጫረ? ወይ ጉድ! ኢለን ኢደን ብኣሉታ ጸግ እናበላ ዘረበአን ብምቕጻል፣ ስምዓኒ እሞ ገረ ክርስቶስ ወደይ፣ ወዲ ኣዳም ኮይኑ ካብ ፍርዲ ኣምላኽ ዘምልጥ የሎን። ኣቦታትና ክምስሉ እዝጊ ክህብ ኮሚሩ፣ ክኸልእ ኮስቲሩ ይብሉ። ኣነ እኳ ብዙሕ ክዝክሮ ኣይክእልን እየ። እተን ሶዶምን ጎሞራን ዝበሃላ ክልተ ሓጢኣተኛታት ዓድታት ኣምላኽ ከመይ ገይሩ ከም ዘጥፍአን ኣብ መጽሓፍ ቅዱስ ኣንቢብካዮ ትኸውን። ቅጽዓት ኣምላኽ ንእለቱ ዝረአ ነገር ኣይኮነን ገረ ክርስቶስ ወደይ። ውዒሉ ሓዲሩ ግን ዘይተርፍ ምዃኑ ፍለጥ። ኩላቶም ካብ ቱርኪ ጀሚርካ ክሳዕ ሃይለ ስላሴ በብሪጋ ንህዝብና ዝገፍዕዎ ዝነበሩ ባዕዳውያን ብሓይሊ ኣምላኽ ተተበንቂሶም ተኣልዮም እንድዮም። እዚኣቶም ከዓ ውዒሎም ሓዲሮም ኣሰሮም ብምስዓብ ክጠፍኡ እዮም። ጠፊኦም ኣለዉ፣ እንታይ ተሪፍዎም? ትማሊ ትማሊ መሬት ኣይትጽርና ይብሉ ከም ዘይነበሩ፣ እንሀልክን ሕጂ መሬት እኩት ኢላቶም ከም ኣቦኦም ሃይለ ስላሴ ክኾኑ ቀሪቦም ኣለዉ። እዚ ንባዕሉ ካብ ኣምላኽ ዝወርዶም ዘሎ መቕጻዕቲ ምዃኑ ርዳእኒ እዩ። ምስ በለን ብዘረብኡ ዓጊበን፣ ሕጂ ጸባ ኣስቲኻኒ ገረ ክርስቶስ ወደይ። ክብላ መሊሰናሉ መንበረን ኣፈንትት እናበላ። ቁርሲ በሊዖም መኣዲ ምስ ተላዕለ ቡን ኣብ ምስታይ ኣትዮም። ድሕሪ ቡን ኣይደንጎያን። ሮዛን ምሕረትን ንምሳሕ እትኸውን ደርሆ ክኽሽና ናብ ውሻጠ መሪሐን። ሰለስቲኦም ድማ ሓንቲ ጎረቤት ጸበል ናይ ማርያም ኢላ ዘምጽኣቶ ጽራይ ስዋ እናሰተዩ ወግዒ ጀሚሮም። ብኡ ንብኡ መብጽሒ ዝኸውን እንጌራ፣ ሃንዛን ሽኮርን ዝሓዛ ኣንስቲ ዝግብ ናብቲ ገዛ ዘርጠብጠብ ኢለን። ከም ብሓድሽ ቡን ፈሊሑ ኸኣ ክሳዕ ፍርቂ መዓልቲ ምዉቕ ዕላልን ወኻዕካዕን ቀጺሉ። ዝበዝሓ ካብተን ዕብይ ዝበላ ኣንስቲ ምሳሕ ከይተቐረበ ሰናይ ትምኒተን እናገለጻ ክብገሳ እንከለዋ፣ ሓንቲ ብዕድመ ንእስ ዝበለት ጎረቤት ምሕረት ግና ንሮዛ ክትሰርሕ ምስ ረኣየታ፣ ዋእ፣ ኣልግሲ ጓለይ፣ ሰብከ እንታይ ክብለና? ኢላ ንውንው ኣቢላታ። ጸብሒ ኣብ ምስራሕ ክትተሓጋገዝ ከኣ እዋን ምሳሕ ክሳዕ ዝኣክል ጸኒሓ። ወይዘሮ ገብርኤላ እናዕለላ እንከለዋ ኣብ ንእዲ ጎቦ ምስ ኮና ሽዑ ንሽዑ ድቃስ ጠሊምወን። ጫረ ኸኣ ንስኻትኩም እውን ኣዕርፉ ኢልዎም ንቦትኡ ተበጊሱ። ኣብ ከምዚ ኩነታት ካስትሮን ሮዛን ካብቲ ዓዲ ንምብራቕ ኣቢሎም ብምኻድ ብርሑቕ ናብ ጎልጎል ዓላን ጽርግያ ደቀምሓረ ማይ ሓባር ዝህትፍን ክሳድ ቀጸላ ዝርእዩሉን ቦታ ምስ በጽሑ ኣብ እግሪ ሓንቲ ኦም ደው ኢሎም። ጽምው ኢልና ኣብዚ ዶ ሕሸኒ ሓቀይ? ኢልዋ ካስትሮ ኣብራኹ እናዓጸፈ። ሮዛ እውይ፣ እዚ ቦታ ግን ክንደይ ጽቡቕ ሰሌ ሓወይ። እናበለት ኣብ መሬት ረፈጥ ድሕሪ ምባል ነቲ ከባቢ ከተማዕዱ ጸኒሓ ኣዒንታ ብርሑቕ ናብ ዝረአ ሓምላይ ጎቦታት ዓርበ ረቡዕ ሰዲዳ። ከም ብሓድሽ ሓፍ ኢላ ኸኣ ኣብ ልዕሊ ነፋሲት ንዝተኸደሙ ነዋሕቲ ጎቦታት ቢዘን ብኣድናቖት ምዕዛብ ቀጺላ። ብሓፈሻዊ ቅርጽን ኣቀማምጣን ናይቲ ከባቢ ተመሲጣ። ነዚ ቦታ ትሮፖ ፈትየዮ ሰሌ። እዋይ ደስ ክብለካ። ጥዑም ንፋስ እዩ ዘሎ ኣብዚ ቦታ ኢሉ ምዕጉርታ ስዕም ድሕሪ ምባል ከኣ፣ እምባእ ስምዒ እንዶ ክነግረኪ፣ ከረን በጺሕኺ ምስ ሰኣንክኒ ደኣ እንታይ ኢልኪ? ክብል ሓቲትዋ። ናይ ሽዑ ስቕ ደኣ በል ዘረባ የብሉን። ምስ ሓለፈ ግን ኩሉ ጥዑም እዩ ሰሌ። ብእውነት እብለካ ኣለኹ፣ ኣደይ መብራት ረኺብናያ ክሳዕ ዝብላና ዝሞትካ ጥራይ ኮይኑ ይስምዓኒ ስለ ዝነበረ፣ ፍሬታ ጓለይ ምስ ደቀሰትለይ ንበይነይ ብኽይ ከብል ኣምሲ ነይረ። ናይ ሽዑ ህይወትሲ ንበይኑ እዩ። ኣብ ሰብ ዘይፈልጦ ጸበባ እየ ነይረ ሰሌ ሓወይ። ድሕሪ ስቓይ ራህዋ ኣሎ ክበሃል ግን ሓቂ እዩ። እሞ ብህይወት ከም ዘለኹ ምስ ፈለጥኩሞ ከመይ ተሰሚዑኪ? እዋእ፣ እንታይ ትብል ኣለኻ? ዘይከውን ነገር ኮይኑኒ እምበር ሽዑ ሽዑ በተግ ኢለ ክመጽእ ኣይምጸላእኩን ነይረ። መዓልቲ ከም ጎማ ተመጢጡ ዓቕለይ ጽብብ ይብለኒ ነይሩ ሓቂ ዘረባ። እዚ ኩሉ መንገዲ ከም ዘለዎ ኸኣ መን ፈሊጥዎ ኢልካዮ? ፍረታኸ ብድሕረይ ክትናፍቕ ድያ ደሓን እያ? ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ኣየ ሰሌ፣ ቆልዓ ዘላ ድዩ ዝመስለካ? ኣይ ዓባይ ቆልዓ እንድያ ኮይና። ለብዘበን እኮ ኣዚሎ ከጀምራ እየ ዝሓስብ ዘለኹ። ጓል 7 ዓመት እያ እኮ ትመስል ተትሪኣ። ረሳዕትኒ ዶ ክሳዕ ሎሚ ትዝክረኒ ኣለኸ? ኣብቲ መጀመርያ ባባ ክትብል ካብ ሙኽ ኣቢላትኒ ነይራ። ብድሕሪኡ ግን ንዶክተር ኣብርሃም ምስ ረኸበት ኣኺልዋ ባባ ኢላ ኣይትፈልጥን እያ። ግርም እዩ ዝብለካ ሰሌ ሓወይ። ንስኻ እናመሰላ ግዲ ኮይኑ ንዑያ ባባ ትብሎ ዘላ። መኪና ከዛውራ፣ ካሪሜላ ድዩ ብሽኮቲ፣ ኮታ ዝኣዘዘቶ ዘበለ ክዕድገላ ተዋሪዱ እዩ ዘሎ ምስኪናይ። ኣብርሃም እኮ ብእውነት ኢለ ንበይኑ እዩ ሰሌ ሓወይ። ኣብቲ መርዓና ዝመጸሉ ግዜ ከምዘይመስለኒ ነይሩ። እዋይ፣ ሰብ እኮ ምስ ቀረብካዮ ኢኻ ትፈልጦ። ናይ ማማ ገብርኤላ ነገር እሞ ኸኣ ግደፎ። ማለት ንዓኻ ከሐጉስ ኢለ ዘይኮንኩ ሰሌ ሓወይ፣ ብሓቂ ነታ ዘይፈልጣ ኣደይ ዝረኸብኩ ኮይኑ እዩ ተሰሚዑኒ። ኤእ፣ ንኣምላኽ እሞ እንታይ ዘይሃብካኒ ክብሎ። ብዘይ ምግናን ንሕጉስ ህይወት እየ ዘሕልፍ ዘለኹ ሰሌ ሓወይ። ሕጉስቲ ምህላዋ ምስ ሓበረቶ ቅሳነት እናተሰምዖ፣ ሓቂ ዘረባ ብቐጥታ ካብ ኣፍኪ ክረኽቦ ኢለ እምበር፣ ብስድራይ ዝመጸ ምሉእ ምትእምማንን ቅሳነትን እዩ ነይሩኒ። እዚ ብቐሊል ዝርከብ ዕድል ኣይኮነን። ናይ ብሓቂ ዕድለኛ እየ ሰሌ ሓወይ። እዘን 2 ዓመትን ፈረቓን መዋእል ኮይነናኒ ነይረን። ፍቓድ ኣምላኽ ኮይኑ ግን ተራኺብና። ብሕጂ ዝመጽእ ኸኣ እግዚኣብሔር ይፈልጥ። እንተ ደንጎኹም ኣብ ወርሒ ወይ ከኣ 2 ወርሒ ትመጹና ትኾኑ። ድሕሪ ሕጂ ደርጊ ክንደየናይ ዕድመ ክህልዎ ኢልካዮ? ክሳዕ ዝኾነ ዝኾን ከኣ ኣብዚ እናመጻ ክርእየካ። ህዝቢ ካብ ሰናይ ትምኒትን ንናጽነት ዘለዎ ሃንቀውታን ተበጊሱ ብዛዕባ ተጋደልቲ ደቁ ዝብሎ ዘረባ ሰሚዓ ከም ዘለዎ ምእማና ከይገረሞ ኣይተረፈን። ቃልሲ እንተተናዊሑ ኣብ ሕማቕ ኩነታት ከም እትወድቕ ስለ ዝተገንዘበ ኸኣ ብዛዕባ ቃልሲ ቁሩብ መረዳእታ ክህባ ብምሕሳብ፣ ንሕና ጽባሕ ክንዕወት እውን ድሌትና እዩ ሮዝየ። ቃልሲ ክበሃል ከሎ ግን ኣብ ባልዕ እንጌራ ይምሰልኪ። ጸላኢ ልዕለና ዝተዓጻጸፈ ሓይሊ ስለ ዘለዎ ኣብ ዝተናውሐ ቃልሲ ኣዳኺምና ጥራይ ኢና ንዕወተሉ። ካብዚ ብምብጋስ ኢና ድማ ቃልስና ነዊሕ እዩ፣ ዓወትና ግን ናይ ግድን እዩ ንብል። እዚ ናይ ዝኾነ ሰውራ ባህሪ እዩ። ስለዚ ብወርሒ ክልተ ወርሒ ዘይኮነ ኣንውሕ ኣቢልኪ እንተሓሰብኪ ዝሓሸ እዩ። ብምባል ሰፊሕ መግለጺ ሂብዋ። ከረን ኣብ ዝበጽሓትሉ እዋን ዝተዓዘበቶ ኩነታት ህዝብን ተጋደልትን ምስቲ ኣብ ኣስመራ ከላ ትሰምዖ ዝነበረት ንፍናና ክብ ዘብል ወረን ልክዕ ኮይኑ ምስ ረኸበቶ፣ ስርዓት ደርግ ክሳዕ ሽዑ ዝጸንሕ እውን ኣይመስላን ነይሩ። ኩነታት ናይቶም ኣብ ብሎኮታት ዝተዓዘበቶም ሕልንኦም ዝዓረበ ዕሱባት ወተሃደራት ጸላኢ እውን ንትስፍውነታ ዘደልድል እዩ ነይሩ። ነዚታት ብምዝማድ ዘረባ ሰሎሙን ብዝኾነ መምዘኒ ክወሓጠላ ኣይከኣለን። እዋእ፣ ስማዕ እስኪ፣ እንታይ ክትውስኹ ትደልዩ ኣለኹም? እዋእ፣ ኣስመራ ጥራይ እንድያ ተሪፋትኩም ዘላ። ህዝቢ ከም ዝብሎ ዘሎ፣ እዞም ወተሃደራት ደርጊ ሎሚ ኣተዉና፣ ጽባሕ እባ ኣተዉና እዮም ዝብሉ ዘለዉ። እዛ ቃልሲ ንነዊሕ ትብል ዘረባ ስለምንታይ ኢኹም ከም ማስቲካ ትሓይክዋ? ብዛዕባ ሰውራ ዘለዎ ኣረኣእያ ጥምዓዊ ምዃኑ ብድርኡ ዝተዓዘቦ ነገር እዩ ነይሩ። ኣብ ታዕሊም ከሎ ገለ መትከኻት ተዓለምቲ መታን ከሕርቕዎ፣ "ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን እዩ" ክብሉ እንከለዉ፣ "ርጉማት ዘርኢ፣ ሎሚ ጽባሕ ክንዕወት እናልናሲ ቃልስና ነዊሕ ትብሉ? በሉ እስኪ ንዓኻትኩምን ንስድራኹምን እግበረልኩም፣ እዋዕ!" እናበለ ዝራገም ዝነበረ ዓቢ ሰብኣይ ዘኪሩ ንበይኑ ድሕሪ ምስሓቕ፣ ብዛዕባ ኣምር ቃልሲ ብመጠኑ ክገልጸላ ብምሕሳብ፣ "ስምዒ እንዶ ሮዚ፣ ንምዃኑ ጸላእትና መነ መን ምዃኖም ትፈልጢ ዶ?" ክብል ምስ ሓተታ፣ ኦይ፣ ንስኻስ ጉዳመኛ ኢኻ እባ። ብዘይካ ደርጊ ኸ ንመን ከተምጽእ ደሊኻ? ኢላቶ ገጻ ኣሲራ። "እዚ እንድዩ ዘዛርበኒ ዘሎ። በሊ ሕጂ ጽን ኢልኪ ስምዕኒ ክጽብጽበልኪ እየ። ጸላእትና ንብሎም መግዛእቲ ኢትዮጵያ ምስ ኣድሓርሓርቲ ደቂ ሃገር፣ መስፍንነት፣ ዓለማዊ ሃጸይነት፣ ከምኡ እውን ጽዮንነት ምዃኖም ፍለጢ።" ዘረብኡ ግር ስለ ዝበላ ኸኣ፣ እዋእ፣ እዞም ህዝባዊ ግንባር ትበሃሉ እኮ ሓይልኹም መወዳእታ የብሉን። ናይዞም ደቂ ሃገር ኢልካ ኣስማቶም ክትጠቕሶም ዝጸናሕካስ ሕራይ ተረዲኡኒ ኣሎ። እቶም ዘርዚርካዮም ኣስማቶም ዘይተሓዝ ካልኦት ዓሌትከ እንታይ ዝኾኑ እዮም? ማለት ኣበይ ዝነብሩ ህዝቢ እዮም ከ? ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተቢዑ። ዘራጊ እንከሎ ግን ጽሩይ ማይ ናይ ስተ፣